ክቡራት ሰማዕቲ ናይዚ መደብ ዝተኸታተልቲ፣ ሰላም ክኾነልኩም ይምነየልኩም። ብኹሉ ወገን ድማ ጥዕና ይሃብኩም። እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እሞ ንኣምላኽ ክብሪ ይኹኖ። እዚ ወርሓት እዚ በዓላት ዝበዓለሉ ቅነታት እዩ። ካብቲ ሓደ በዓላት በዓል ልደት ኢሉ ሰብ ከም ባህሊ ንዘመናት ሒዝዎ ጸንሐ ስለ ዝኾነ፣ ብዛዕባ እዚ ሓቀኛ ኣፍልጦ ክህልወና ኣገዳሲ እዩ። ኣርእስተይ ግን ብዛዕባ ልደት ዘይኮነሲ፣ ቆጸራ ኣምላኽ ምስ ሰብ ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እግዚኣብሔር ምስ ሰብ ቆጸራ ኣለዎ ድዩ? ሰማይ ምስ ምድሪ ቆጸራ ኣለዋ ድዩ? ቆጸራ ሰማይ ምስ ምድሪ፣ ሰማይ ንምድሪ ከም ትውስና፣ ምድሪ ድማ ብሰማይ ከም ትዝወር ክንፈልጥ ይግብኣና እዩ። ምድሪ፣ ኣብዚ ምድሪ ዘሎ ኩሎ ነገራት ብኢደውና ንዝኸይድ ዝመስለና ብዙሓት ኢና። ኖ፣ ኖ፣ እግዚኣብሔር እዩ ኩሉ ዝቆጻጸር። ኣቐዲሙ ብዘቐመጦ ምኽርታትን ቆጸራታትን ትንቢታትን እያ ምድሪ እትዝወር እሞ፣ እዚ ኣፍልጦ እዚ ክህልወና ቆጸራ ኣምላኽ ምስ ሰብ ዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እግዚኣብሔር ምስ ሰብ ቆጸራ ኣለዎ ድዩ? ንጸሊ፣ እግዚኣብሔር ክምህረና እዩ። ብዛዕባ ልደት ካብኡ ጀሚርና ብምሉእ መጽሓፍ ቅዱስ ክንድህስሶ ኢና። በዓላት ኣምላኽ ኣብ መጽሓፍ ቅዱስ ክንሪኦ ኢና። ኣብቲ በዓላት እግዚኣብሔር ከ ልደት ዝበሃል በዓል ልደት ኣሎ ድዩ? እስከ ንመርምር፣ ክንጽሊ ኢና። እግዚኣብሔር ተመስገነ ይኹን። ቅዱስ ሰማያዊ ኣቦና፣ ነመስግነካ። ክብሪ ኩሉ ብስም የሱስ ንዓኻ ይኹን። በይንኻ መድሓኒ፣ በይንኻ ተበጃዊ፣ በይንኻ ፈጣሪ፣ በይንኻ ገዛኢ፣ በይንኻ መላኺ። ንዓኻ ንግዛእ፣ ንዓኻ ነምልኽ። ኩሎም ኣማልኽቲ ሓሰውቲ እዮም። ኩሉ በዓላት ድማ ምስ ቃልካ፣ ካብ ቃልካ ዘይኮነ ናትካ ኣይኮነን እሞ፣ እቲ ናትካ ካብቲ ዘይናትካ ፈሊና ምርኣይ ክንክእል፣ ሎሚ ብቅዱስ ቃልካ ኣእምሮ ክትበና ንጽሊ። ጀሚርና ስጋዕ ንውድእ ምሳና ኹን። እግዚኣብሔር ኣምላኽና፣ በዚ ኩሉ ድማ ክብሪ ንዓኻ ይኹን። ካብ ዘለኣለም ንዘለኣለም ስምካ ይባረኽ፣ ብኢየሱስ ክርስቶስ ስም፣ ኣሜን። ቆጸራ ኣምላኽ ምስ ሰብ። ትፈልጡ ዲኹም፣ እግዚኣብሔር ንሰማይን ምድርን ክፈጥሮ ከሎ ብቆጸራ እዩ ፈጢርዎ። ፀሓይ ክፈጥር ከሎ፣ ወርሒ ክፈጥር ከሎ፣ ነገራት ኩሉ እቲ ኣብ ሰማይ ዘሎስ ንምድርስ ይውስና እዩ። እሞ ሰብ ምስ ወደቐ፣ ሸይጣን ካብቲ ናይ እግዚኣብሔር ምኽሪ ከዕልዎ፣ ከውድቆ ኢሉ ክንደይ ዘይመሃዘ። ኩሉ ሰብ በብናቱ ነናይ ርእሱ በዓል ኣለዎ። እግዚኣብሔር ከዓ ባዕሉ ዝመደቦ በዓላት ኣለዎ። እቶም ናይ እግዚኣብሔር ዘበልና በዓላት እግዚኣብሔር እንታወት እዮም ክንፈልጥ ኣለና። ሰብ ዝወሰኾም ድዮም? ሰብ ዝሓወሶም ድዮም? ወይስ ኣብቲ ናይ እግዚኣብሔር፣ እግዚኣብሔር ዝመደቦ እዮም ዝውዕሉ? መቸም ክርስትና ካብ ኣይሁድ ዝተቐበልናዮ ኣቦታት በዓል ኣብርሃም፣ ይስሐቅ፣ ያዕቆብ፣ ደቂ እስራኤል፣ ኣምላኾም ከዓ ኣምላኽ እስራኤል ተባሂሉ ዝጽዋዕ፣ የሱስ ክርስቶስ ድማ ካብ ነገደ ይሁዳ ብኣቶም ኣቢሉ ምድሓን ናባና መጺኡ። ስለዚ መሰረትና ብሉይ ኪዳን፣ ሓድሽ ኪዳን እዩ። እቲ ብሉይ ኪዳን ንደቂ እስራኤል ተዋሂብዎም ዝነበረ ሕግን ሙሴን ነቢያትን መዝሙራትን ብምሉኡ ካብኡ ተበገሰ እዩ ምድሓንና። ራይ ካብኡ እንተ ደኣ ተበጊሱ እግዚኣብሔር እንታይ ይብል ክንፈልጥ ኣለና። ባዕልና ክንውስኽ ወይ ከነጉድል ኣይተፈቕደልና። እምበኣር ሰማይን ምድርን ብቆጸራ እዩ ተመዲቡ፣ ብኣምላኽ እዩ ከዓ ዝምራሕ። እሞ ኣብ ዘፍጥረት ሉቃስ ምዕራፍ 2 ብዛዕባ ልደቱ ክዛረብ ከሎ ነቲ ምኽሪ ኣምላኽ፣ ነቲ መደብ ኣምላኽ ከፈጽሙ ኩሎም ተዋፊሮም። ሉቃስ ምዕራፍ 2 እስከ ንርኣዮ። ምስቲ ምኽሪ ኣምላኽ ክኸዱ ከለዉ፣ ምስቲ ቆጸራ ኣምላኽ ክኸዱ ከለዉ፣ ስቕለቱ ብቆጸራ ኣምላኽ፣ ምራድ መንፈስ ቅዱስ ብቆጸራ ኣምላኽ፣ ፋሲካ ናይ ክርስቶስ ስቕለት ምስኡ ምስቲ ደቂ እስራኤል ከብዕልዎ ጸንሑ ኣብኡ እዩ ተፈጺሙ። ሓድሽ ነገር ዝተገብረ የለን። ኩሉ እቲ ጽሑፍ ኣብ ብሉይ ዝነበረ ክርስቶስ ተኪእዎ እዩ። ስማዕ፣ ክርስትናኻ ኣበይ ዝተሰረተ እዩ? እግዚኣብሔር ተመስገን ይኹን። እምበኣር ኣብ ሉቃስ ምዕራፍ 2 እስከ ኸንብብ፣ እቲ ዝሰምዕ የስተውዕል። ኮነ ድማ በቲ ቅነት ኢሉ ካብ ቁፅሪ 1 እቲ ኩሉ ዓለም ክፀሓፍ ካብ ቄሳር ኣጉስጦስ ትእዛዝ ወፀ። ናይ ሮማ ቄሳር ንኩሉ ሃገራት ዝገዝእ ዝነበረ እቲ እዋንቲ። እዚኣታ ቀሬኔዎስ ኣብ ሶርያ ተሸይሙ ከሎ ዝኾነት ቀዳመይቲ ጽሕፈት እያ። ሽዑ ነፍሲ ወከፍ ክጽሓፍ ኩሉ ነናብ ዓዱ ኸደ። ዮሴፍ ድማ ካብ ቤት ዳዊትን ካብ ዓሌቱን ስለ ዝነበረ ካብ ገሊላ ካብ ዓዲ ናዝሬት ምስታ ጠኒሳ ዘላ ማርያም ሕፂቱ ናብ ቤትልሔም እትበሃል ዓዲ ዳዊት ናብ ይሁዳ ክጽሓፍ ደየበ። ኮነ ድማ ኣብኡ ከለዉ ግዜ ሕርሳ በጽሐ። በኹሪ ወዳ ወለደት፣ ብዓለባ ጠቕለለቶ። ኣብቲ ማሕደራ ጋይሽ ስፍራ ስለ ዘይነበሮም ድማ ኣብ መብልዕ ማል ኣደቀሰቶ። ኣብታ ምድሪ እቲኣ ብለይቲ ማሎም ክሕልዉ ኣብ መሮር ዝሓደሩ ጓሶት ነበሩ። መልኣኽ እግዚኣብሔር ከዓ ኣብ ጥቕኦም ደው በለ፣ ክብሪ እግዚኣብሔር እውን ኣብ ዙርያኦም ኣብርሀ። ብዙሕ ፍርሃት ከዓ ፈርሁ። እቲ መልኣኽ ድማ እንሆ ሎሚ መድሓኒ ኣብ ዓዲ ዳዊት ተወሊዱልኩም ስለ ዘሎ፣ እዚ ህፃን ሕጂ ዝውለድ ዘሎ ሲ ከድሕን ዝተወልደ እዩ። ስለዚ ልደቱ ምስ ምድሓን እዩ ዝኸይድ እምበር ብርእሱ ደው ዝበለ በዓል ኣይኮነን። ስማዕ፣ ስምዒ፣ ደቂ እስራኤል ካብ ግብፂ ክወፁ ከለዉ በዓል ልደት ዝበሃል ኣይነበሮምን። ደም ገንሸል ሓሪዶም ነቲ ልዳወቶም ምስ ለኸይዎ ሞት ሰጊርዎም ፋሲካ ተባሂሉ ምስጋር ተባሂሉ ብኡ እዩ ዝጅምር። ዓውደ ዋርሕ ናይ ኣይሁድ ብፋሲካ ይጅምር፣ ሓደ ኢሉ ይጅምር። ካብ ክርስትና ካብ ደም የሱስ ክርስቶስ ዝፈስስ ሓድሽ ኪዳን ተባሂሉ ዘሎ ካብ እዩ ሓድሽ ህይወት ሓድሽ ታሪክ ዝጅመር። ካብ ልደት ኣይኮነን፣ ካብ ስቕለት። ልደቱ ምስ ስቕለቱ ምስ ምድሓኑ ኣተሓሒዙ እዚ መልኣኽ እዚ ይዛረብ ኣሎ። የሱስ ተወልደ ምእንቲ ኸድሕን እዩ። ካብ ምድሓኑ ወፃኢ ምስ ካልእ ኣተሓሒዝካ ትዛረበሉ ትሰብከሉ ትኾንካ ስሒትካ ኣለኻ፣ ስሒትክ ኣለኻ። እንሆ መድሓኒ ካብ ምንታይ ዘድሕን? ማቴዎስ ምዕራፍ 1 ቁፅሪ 22 23 ንህዝቡ ካብ ሓጢኣቶም ከድሕኖም እሞ ስሙ የሱስ ክሰምዮ ኢኺ። ንማርያም ንዮሴፍ ከ? ንዮሴፍ ከዓ ከምኡ ኢልዎ፣ ንክልቲኦም ተዛሪቦ። ራይ ንስኻ ክርስቶስ ጎይታ እዩ፣ ንኩሉ ህዝቢ ዝኸውን ዓብዪ ሓጎስ ኣበስረኩም ኣለኹ። ኣይትፍሩ፣ ምልክት ድማ እዚ ይኹንኩም፣ ኣብ መብልዕ ማል ብዓለባ ተጠቕለለ ህፃን ደቂሱ ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም ክብሪ ንኣምላኽ ኣብ ላዕሊ፣ ሰላም ከዓ ኣብ ምድሪ፣ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስግኑ። ሰላም ንመን? ንኹሉ? ኖ፣ ንኹሉ ይኮነ። ሰላም ድማ ኣብ ምድሪ፣ ኣብ መንጎ እቶም ስምረት ኣምላኽ። ንኣምላኽ ብዘይ እምነት ከነስምሮ ኣይንኽእልን ኢና። ዝኣምንዎ ንዝኾነ ይኮነ። በዓል ኣመንቲ እዩ፣ በዓል ዓለም፣ በዓል ብልዒ መስተ ኣይኮነን። በዓል ናይ ኣመንቲ፣ ብኣምላኽ ዝኣምኑ፣ ብቓሉ ዝኣምኑ፣ ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ፣ እቶም ጓሶት ንሓድዶም እዚ እግዚኣብሔር ዝገለጸልና ክውል ነገር ክርኢ ንዑናይ ናብ ቤትልሔም ንኺድ ተባሃሃሉ ይብለና። ስምዑ፣ መድሓኒ ኣብ ዓዲ ዳዊት ተወሊድልኩም ኣሎ። ለካ ንኸድሕና ብምንታይ ንድሕን? ብደሙ፣ ሕድጋት ሓጢኣት ብስቕለት። ልደቱ ምስ ምድሓኑ እንተዘይኮይኑ ንበይኑ መልእኽቲ የብሉ። ስማዕ፣ ተዘይውለድ ኣይምተሰቕለን፣ ተዘይስቀል ከዓ ኣይምድሓና። እምበኣር ልደቱ ንስቕለቱ እዩ። ከመይ ጌርካ ከምኡ ትብል ትኸውን? ኣብ ማቴዎስ ኢለካ ቅድም ስሙ የሱስ ክትሰምዮ ኢኺ። እንታይ? ስለዚ ክጽበዮ ኣለካ። መኣስያ እዛ መዓልቲ ምድሓን ክትብል ኣለካ። ብልደቱ ጠጠው ትብል ትኾንካ፣ ምኻ ዘይኮነ ክሰብኽ ትውዕል ትኾንካ፣ ስሒትካ፣ ኣስሒትካዮ ኸዓ ነቲ ሰብ። እንታይ ኢሉ ቁፅሪ 21? ወዲ ክትወልድ እያ ኢልዎ ንዮሴፍ። ንሱ ኸዓ ንህዝቡ ካብ ሓጢኣቶም ከድሕኖም እዩ። ሓጢኣት ናብ ገሃነም ይድርቢ። ካብ ሞት፣ ካብ ሲኦል፣ ካብ ሰይጣን፣ ካብ ሓጢኣት፣ ካብ መርገም ዘድሕን ኢየሱስ። ስሙ ኢየሱስ ክትሰምዮ ኢኻ። እዚ ኩሉ እቲ እግዚኣብሔር ብነቢይ ተዛረቦ ክፍጸም ከም ዝብል፣ እንሆ ድንግል ክትጠንስ ወዲ እውን ክትወልድ እያ፣ ስሙ ኸዓ ኣማኑኤል ክብልዎ እዮም። ትርጉሙ ኸዓ ኣምላኽ ምሳና ማለት እዩ። ስብሓት ንስሙ ይኹን። እሞ እዚ ኣጉስጦስ ዝበሃል ቄሳርሲ መን እዩ ገዲድዎ ትእዛዝ ክህብ እሞ ኩሉ ነናብ ዓዱ ኸይዱ ክፅሓፍ? ቀዳመይቲ ትእዛዝ እግዚኣብሔር ግዲ ኣዋዲ ንሱ ስለ ዝኾነ ግዲ ኣብ ልዕሊ ስጋ ዝለበሱ መኳንንቲ፣ ኣመሓደርቲ ዓለም፣ ንኣሽቱ፣ ዓበይቲ፣ መላእኽቲ፣ እንስሳታት፣ ኣራዊት ኩሉ ዘዋፍር፣ ንኹሉ ዝእዝዝ። እዚ እኮ ኣማኒ ኣይኮነን። እግዚኣብሔር ደሪኽዎ ግን ትእዛዝ መታን ኢየሱስ ክርስቶስ ካብ ናዝሬት ናብ ገሊላ፣ ካብ ገሊላ ይቕረታ፣ ካብ ዓዱ ናዝሬት መጺኡ ኣብ ቤትልሔም ክውለድ ስለ ዘለዎ መን ስለ ተዛረበ? ነቢ። መን ነቢ? ሚልክያስ። ይቕረታ፣ ሚክያስ፣ ነቢ ሚክያስ፣ ሚልክያስ ዘይኮነስ ሚክያስ ምዕራፍ 5 ካብ ቤትልሔም ከም ዝውለድ፣ ኣብ ቤትልሔም ክውለድ። ከመይ ጌርካ ከምኡ ትብል ተኾንካ ትፈልጦ ኢኻ፣ ትፈልጥዮ ኢኺ። ማቴዎስ ምዕራፍ 2 ሄሮድስ እቶም ሰብ ኮኸብ መጺኦም፣ ብኮኸብ ተመሪሖም ሰብ ጥበብ ምስ መጹ፣ ንጉስ ሄሮድስ ሰሚዑ ሰንበደ፣ ኩሉ የሩሳሌም ምስኡ። ንሱ ድማ ንኹሎም ሊቃውንቲ ካህናትን ጸሓፍትን ህዝብን ኣኪቡ፣ "ክርስቶስ ኣበይ ዝውለድ?" ኢሉ ሓተቶም። ክርስቶስ ጎይታ ማለት እዩ። ክጉይተት ናብ ሰማይ ምስ ዓረገ ጎይታን ክርስቶስን ገበሮ። መን? ኣምላኽ ይብል። ኣበይ? ግብሪ ሃዋርያት ምዕራፍ 2። ክርስቶስ ኣበይ ዝውለድ ኢሉ ሓተቶም። ንሳቶም ከዓ፣ "ኣቲ ቤትልሔም ምድሪ ይሁዳ፣ ንህዝበ እስራኤል ዝሕሉ ሹም ካባኺ ክወፅእ እሞ፣ ካብ ሹማምቲ ይሁዳ ከቶ ኣይክትንእስን ኢኺ፣ ጽሑፍ እዩ እሞ ኣብ ቤትልሔም ናይ ይሁዳ እዩ" በልዎ። እቲ ጽሑፍ ክፍጸም ነዚ ወላ ሓንቲ ዘይብሉ፣ እምነት ዘይብሉ ኣረሚን ተኣዚዝዎ። መን? ሰማይን ምድርን ዝፈጠረ እግዚኣብሔር። ስብሓት ንስሙ ይኹን። ምድሪ ብሰማያት መሓደር እብለካ ኣለኹ። እዚ ኸመይ ጌርካ ከምኡ ትብል? ካብ መጀመርያ ከብገሰልኩ፣ ክብገስ ካብ ምዕራፍ 1 ዘፍጥረት ምስጢሩ ክነግረካ። ክፈጥራ ከሎ ንምድሪ ንበይና ከም ድላያ ትኸይድ ኣይሓደጋን። ብሰማይ ክትመሓደር እዩ ፈጢርዋ ምድሪ። ስማዕ፣ እግዚኣብሔር ምስ ሰብ ቆጸራ ኣለዎ። መዓልታቱ፣ ምዱብ መዓልታት፣ ምዱብ ግዜ፣ ምዱብ ዘመን ኣሎ። ብመደብ ኣምላኽ እያ ትኸይድ ምድሪ። ባዕላ ከም ድላያ ነገስታት ከም ዝገበርዋ፣ ዩናይትድ ኔሽን ከም ዝሓንጸጾ፣ ሕብራት ኤውሮጳ ከም ዝሓንጸጾ፣ ኣሜሪካ ከም ዝገበሮ፣ ወይ ሰባት ከም ዝገበሮ ኣይትኸይድን እያ ምድሪ። እግዚኣብሔር እዩ በዓል ስልጣን፣ ኣብ ልዕሊ ኩሉ ስልጣን ዘሎ። ኣብ ግዜ ስልጣን ኣሎ፣ ኣብ ስጋ ዝለበሰ ስልጣን ኣሎ፣ ኣብ ዘመናት ስልጣን ኣሎ፣ ኣብ ኣየራት ስልጣን ኣሎ፣ ኣብ ፀሓይን ኣብ ወርሕን ስልጣን ኣሎ፣ ኣብ ፍጥረት ዘበለ፣ ኣብ ህይወት ዘለዎ፣ ኣብ ህይወት ዘይብሉ ስልጣን ኣሎ። ኣሜን። እግዚኣብሔር ይመስገን። ሮሜ ምዕራፍ 5 እንታይ ኢሉ? ቁፅሪ 6፣ ምዱብ ግዜ ምስ ኮነ ብእዋኑ ተገሊጹ ኢሉ። ናብ ዘፍጥረት ቅድሚ ምንባበይ ሰምዕ እዝኒ ዘላቶ ይስማዕ። ነፍስኻ ኣብ እግዚኣብሔር ኣማዕቁባ፣ ኣብቲ ኩሉ ዝኽእል። ካብኡ ተረፈ ብርእስኻ ኸይድካ ትወፅእ ኸይመስለካ፣ ትወፅዮ ኸይመስለኪ ምስ እግዚኣብሔር ምትዕራቕ ይሓይሽ። እሞ ሮሜ ምዕራፍ 5 ቁፅሪ 6 እንታይ ኢሉ? ገና ድኹማት ከሎና ክርስቶስ ብግዚኡ፣ ብምዱብ ግዜ ምእንቲ ዓመፅቲ ሞተ። ብምዱብ ግዜ እዩ ሞይቱ። ኣብዚ ጥራይ ድዩ? ኣብ ገላትያስ እንታይ ኢሉ? ራብዓይ ምዕራፍ፣ ኣብ መልእኽቲ ጳውሎስ ናብ ሰብ ገላትያ ኣብ ራብዓይ ምዕራፍ እንታይ ኢሉ? ራብዓይ ምዕራፍ ቁፅሪ 4 እንታይ ይብል? ከምዚ ይብል፣ ምልኣት ዘመን ምስ መጸ ግና ነቶም ትሕቲ ሕጊ ዘለዉ ተሻይጡ ምእንቲ ኸውጾም፣ ንሕና እውን ውልድነት ምእንቲ ክንረክብሲ ኣምላኽ ነዚ ካብ ሰበይቲ ተወልደ ትሕቲ ሕጊ ዝኾነ ወዱ ለኣኾ። ምልኣት ዘመን ምስ ኮነ፣ ምስ መጸ። ቀዳማይ ጴጥሮስ ከ ቀዳማይ መልእኽቲ ጴጥሮስ ምዕራፍ 1 ኸ እንታይ ኢሉ? ኣብ ምዕራፍ 1 ኸ እንታይ ኢሉ? ቁፅሪ 20፣ ንሱ ቅድሚ ምስራት ዓለም ተመደበ፣ ኣብ መወዳእታ ዘመን፣ ምልኣት ዘመን፣ መወዳእታ ዘመን፣ ዳሕራይ ዘመን ምእንታና ተጋህደ። ብምዱብ ግዜ ብቆፀራ ናይ እግዚኣብሔር እያ ምድሪ ትኸይድ። እሞ ኣብ ዘፍጥረት እንታይ ኢሉ? ቁፅሪ 14 ቀዳማይ ምዕራፍ፣ ኣምላኽ ድማ ንመዓልቲ ካብ ለይቲ ዝፈልዩ፣ መዓልቲ ካብ ለይቲ ዝፈልዩ ብርሃናት ኣብ ጠፈር ኣብ ሰማይ ይኹኑ፣ ዘመናትን መዓልታትን ዓመታትን ከዓ ንመፈለጥታ፣ መፈለጣ ምልክት ይኹኑ። ንመን ምልክት ክህቡ? ንምድሪ። ኣብ ምድሪ ንምብራህ ከዓ ኣብ ጠፈር ሰማይ ብርሃናት ይኹኑ በለ። ከምኡ ድማ ኾነ። ኣምላኽ ከዓ ክልተ ዓበይቲ ብርሃናት ገበረ። እቲ ዓብዪ ብርሃን ብመዓልቲ ክስልጥን፣ እቲ ንእሽቶ ብርሃን ከዓ ብለይቲ ክስልጥን ከዋኽብቲ እውን ገበረ። ኣብ ልዕሊ ምድሪ ምእንቲ ከብርሁ፣ ኣብ መዓልትን ኣብ ለይትን ድማ ክስልጥኑ፣ ንብርሃን እውን ካብ ጸልማት ክፈልዩ ኣምላኽ ኣብ ጠፈር ሰማይ ገበሮም። ኣምላኽ ድማ ጽቡቕ ከም ዝኾነ ረኣየ። ምሸት ኮነ ብጊሓት ኮነ ራብዓይቲ መዓልቲ ኢሉ። ስምዑ እንዶ፣ መዓልቲ ለይቲ ኢሉ ዘውፅኦ እኮ እግዚኣብሔር እዩ። ነቲ ብርሃን ሽም ኣውፂእሉ። እንታይ ኢልዎ? መዓልቲ ኢልዎ። ነቲ ጸልማት ሽም ኣውፂእሉ፣ ለይቲ ኢልዎ። ስምዑ እንዶ፣ ትርጉም ኣለዎ እዚ። ምስ መዓልቲ፣ ምስ ብርሃን፣ ምስ ፀሓይ ጥራይ ዝኸይድ ኣይኮነን። ነቶም ብክርስቶስ ዝኣመኑ ደቂ ብርሃን፣ ንሱ ብርሃን እዩ እሞ ካብኡ ዝተወልዱ ደቂ ብርሃን ኢልዎ። ኣበይ? ወንጌል ዮሃንስ ምዕራፍ 12፣ ቀዳማይ ተሰሎንቄ ምዕራፍ 5። እቶም ዝድቅሱ ብለይቲ እዮም ዝድቅሱ፣ እቶም ዝረኽሱ። እቲ ለይቲ ኢልዎ ዘሎ ሓጢኣት፣ ጸልማት፣ ግብሪ ጸልማት፣ ስልጣን ጸልማት ኣብ ልዕሊኦም እናገዝአ ዝዓዪ። ኣብ መን ትግዛእ ንስኻ? ኣብ መን ትግዝእ? ብመን ትመሓደር ንስኻ? ዘመናት ክፈልዩ፣ ዓመታት፣ ንዘመናትን ንመዓልታትን ዓመታትን ከዓ ንመፈለጣ ክፈልዩ፣ መፈለጣ ክኾኑ፣ ክስልጥኑ። እዚ መንፈሳዊ ትርጉም ኣሎ። ስለዚ ደቂ እስራኤል ብኣምላኽ ዝተዋህቦም ሸውዓተ በዓላት፣ ካብ ወፃኢ በዓል ዝበሃል የለን። እግዚኣብሔር ዘይፈልጦ በዓል ተብዕል ተኾንካ ትስሕት፣ ትስሕቲ፣ ትስሕት። ስማዕ፣ እንታይ እዮም እዞም ሸውዓተ በዓላት ትብል ትኸውን? ቀዳመይቲ በዓል ብሰንበት እያ ጀሚራ። ኣብ ዘፍጥረት ካልኣይ ምዕራፍ ቁፅሪ 2፣ ካብ 1 ስጋዕ 2 ዘሎ፣ ከምኡ ሰማይን ምድርን ኩሉ ሰራዊቶምን ተፈጸሙ፣ ፈጢሩ ወዲኡ ማለት እዩ። ኣምላኽ ከዓ ነቲ ዝገበሮ ግብሩ በታ ሳብዓይቲ መዓልቲ፣ ኣብ ሻድሻይ ወዲእዎ፣ ሳብዓይቲ መዓልቲ ወዲኡ ተፈጸመ ኢልዎ። ብሳብዓይቲ መዓልቲ ፈጸሞ። ብሳብዓይቲ መዓልቲ ድማ ካብቲ ዝገበሮ ኩሉ ግብሩ ዓረፈ። እታ ሻብዓይትስ ዓሪፉላ እዩ። ኣምላኽ ከዓ ካብቲ ዝፈጠሮ ዝገበሮ ኩሉ ግብሩ ብኣ ስለ ዝዓረፈ፣ እታ ሳብዓይቲ መዓልቲ ባረኻን ቀደሳን፣ ፍልይቲ ትኹን፣ ናተያ ኢሉ እግዚኣብሔር። ናይ እግዚኣብሔር እያ እታ በዓል። ትፈልጡ ዲኹም? እታ ሰንበት፣ ድሓር ዝመፅእ ዝብለኩም ዘሎ በዓላት ብምሉእ ኸ መን ተኪእዎ? ክርስቶስ። ክርስቶስ። ስማዕ፣ ኣበይ ኣሎ እዚ? ዘሌዋውያን ምዕራፍ 23፣ እስከ ቀልጥፍ ኢልና ነንብብ፣ ግዜ ከይወሰድና። ቆፀራ እግዚኣብሔር ምስ ሰብ። በዓላትካ ካብ መን ተበገሰ እዩ? ካብቲ እግዚኣብሔር ዝገበሮ ድዩ? መዓስ ተሰቒሉ? ወንጌል ዮሃንስ ብምሉእ እንብቦ። ፋሲካ ንደቂ እስራኤል ኣብዕልዎ ዝበሎም፣ ንሱ ኸ ኣብታ ፋሲካ ተሰቒሉ። በዓል 50 ኣብዕልዎ ዝበሎም፣ ኣብታ በዓል 50 ኸ መንፈስ ቅዱስ ሰዲዱ። ተጸበዩ መንፈስ ቅዱስ ክሳዕ ናባኸትኩም ዝወርድ ተስፋ ኣቦ ኢልዎ። ምስኦም ድሕሪ ትንሳኤ 40 መዓልቲ ምስ ጸንሐ፣ ናብ ሰማይ ምስ ዓረገ፣ ኣብ መበል 50 ድሕሪ 10 መዓልቲ መንፈስ ቅዱስ ከምቲ በዓል 50 ኣብዕሉ ዝበሎ፣ ደቂ እስራኤል በታ መዓልቲ እቲኣ ናብ የሩሳሌም መጺኦም ክሰግዱ ነይርዎም እዮም እሞ እቶም ክሰግዱ ዝመጹ በዓል 50 መንፈስ ቅዱስ ወሪዱ ኣበይ? ኣብቶም 120። ገሪምዎም። እንታይ ገብሩ ዝመጹ? በዓል 50 ኣበይ ጸንሐ? ካብ ብሉይ ኪዳን። ኣብታ እዋን እቲኣ ዶ መንፈስ ቅዱስ ሰዲዱ? ወ ግብሪ ሃዋርያት ምዕራፍ 2 ፔንተኮስት ተባሂሉ ጽዋዕ በዓል 50 ማለት እዩ። ስማዕታ ስማዕ ኣብ መዓስ ተሰቒሉ? ኣብ ፋሲካ። መዓስ መንፈስ ቅዱስ ኣውሪዱ? ኣብ በዓል 50። እዚ በዓል እዚ ኣብ ዘሌዋውያን እስከ ነንብቦ። በዓላት እግዚኣብሔር፣ በዓላት እግዚኣብሔር እዩ። በዓላትካ ምስ መን እዩ? ካብ መን ኣምፂኻዮ? መን ግበሮ ኢሉካ? ካበይ ኣምፂኽዮ? ካበይ ኣምፂኦሞ? ሓሶት። ኪንየው ፅሑፍ ትሓስብ ወይ ንርእስኻ፣ ኪንየው ፅሑፍ ትዛረቢ ወይ ንርእስኺ። ክንደይ ኢለ? ኦሪት ዘሌዋውያን ምዕራፍ 23 ኢለ። በዓላት እግዚኣብሔር ሰንበት ቆፂሩ ጀሚሩ ክሳዕ በዓል ዳስ ሸሞንተ ምስቲ ሰንበት ኩላ ኩሎም ቶም በዓላት ካብ ፋሲካ ዝጅምሩ ግና ሸውዓተ። ናይ መን በዓላት ከተባሂሎም ጽውዑ? ናይ እግዚኣብሔር። ምኽንያቱ ሰማይ ምስ ምድሪ ቆጸር ኣሎ። ስለዚ ደቂ እስራኤል ብምሉእ ጉዳዮም ምስ ሰማይ ተተሓዘ። ማይ ክቦም እንተኾይኑ ምስ ሰማይ፣ ክባርኾም እንተኾይኑ ምስ ሰማይ፣ ምስ ሰማይ ዘለዎም ርክብ እንተ ደኣ ብትኽክል ዘይሓልዮሞ እታ ምድሪ ተኣብዮም፣ ንሶም ዕረፍቲ ይስእኑ። ጉዳዮም ምስ እግዚኣብሔር እዩ። ከምቲ ቆልዓ ብእትብቲ ምስ ኣዲኡ ተተሓሒዙ ዘሎ እሞ ካብ ኣዲኡ እንተተፋልዩ ዝመውት ደቂ እስራኤል ከምኡ እዮም። ንስኻ ኸ ኣማኒ ትበሃል፣ ጉዳይካ ምስ ኣምላኽ ድዩ? ምስ መንፈስ ቅዱስ ድዩ? ምስ ሰማይ ድዩ? ካብ ላዕሊ እንተዘይተወሊድካ መንግስቲ ኣምላኽ ኣይክትሪኣን ኢኻ ኢልዎ ንኒቆዲሞስ። ካብ ላዕሊ ዲኻ ተወሊድካ? ካብ ላዕሊ ዲኺ ተወሊድኪ? ካብ ስጋ ዝተወሊድካ ኢኻ። እንታይ ድልዎ ንኒቆዲሞስ? ካብ ስጋ ተወልደ ስጋ እዩ፣ ካብ ምድሪ። ካብ ላዕሊ ተወልደ ኸዓ ናይ ላዕሊ እዩ፣ ካብ መንፈስ። ምስ ሰማይ ርክብ ኣለካ ዶ? ቆፀራኻ ምስ ኣምላኽ ድዩ? እሞ ከም ብበልኩም ዶ? 23 ዘሌዋውያን፣ ኦሪት ዘሌዋውያን ካብ 1 7ኡ ክነግረካ እየ፣ ሳምነይቲ ሰንበት። እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ተዛረቦም በሎምካ ንቅዱስ ኣኼባታት እትእውጁለን በዓላት እግዚኣብሔር። በዓላት እንታይ ኢለካ? በዓላት ሰብ ቤተ ክርስቲያን በዓላት ሰርዓቶ? ኖ። ቤተ ክርስቲያን ናይ እግዚኣብሔር ተኾይና ነቲ ናይ እግዚኣብሔር በዓላት እያ ተስምር። እቲ በዓላት ኸ ኣብ ሓድሽ ኪዳን ክነግረካ እየ። ኣብ ቆሎሴ ምዕራፍ 2 16 17 ከም ጽላሎት ኮይኑ ጸንሐ እዩ እዚ በዓላት እዚ። መን ተኪእዎ? ክርስቶስ። ትፈልጡ ዲኹም ኣብ ወንጌል ዮሃንስ ኣብተን ፋሲካ ደቂ እስራኤል ሰለስተ ግዜ ካብተን ሸውዓተ በዓላት ተን ኣውራ ተን ሰለስተ ቀዳሞት ፋሲካ፣ በዓል 50፣ በዓል ዳስ ዝኾነ ተባዕታይ ናብ የሩሳሌም ከይዱ ክሰግድ ኣሎ። ስለዚ የሱስ ክርስቶስ ድማ ከም ኣይሁዳዊ መጠን በዘን በዓላት እዚአን ኣብ የሩሳሌም ክርከብ ኣሎ። ኣብ ጸንሐ ጸኒሑ ኣይሁዳዊ ስለ ዝኾነ ኣብቲ ግዜ ብዘመን ስግኡ ከሎ ነፍሲ ወከፍ ይብል ኣሎ ተባዕታይ። ዘዳግም 16፣ ዘዳግም 16 እንታይ ኢሉ? ቁፅሪ 16 ተባዕታይካ ዘበለ ሰለስተ ሰዓ ኣብ ዓመት ብበዓል ቅጫን ምስ ፋሲካ ተተሓዘ እዩ፣ ብበዓል ሰሙናትን በዓል 50 ማለት እዩ፣ ብበዓል ዳስን ኣብታ ንሱ ዝሓርያ ቦታ ኣብ ቅድሚ እግዚኣብሔር ኣምላኽካ ይረአ። ኣብ ቅድሚ እግዚኣብሔር ኣምላኽካ ጥራይ ኢዱ ድማ ኣይረአ፣ ጥራይ ኢዱ ኣይምጻእ። ከምቲ እግዚኣብሔር ኣምላኽካ ዝሃበካ በረኸት ነፍሲ ወከፍ ከምቲ ኣብ ኢዱ ዘሎ ይሃብ ኢልዎም። እምበኣር በዓላት ኣውራታት ካብተን ሸውዓተ ነጊረካ። ፋሲካ ምስ በዓል ቅጫ ሓደ እዩ፣ ተኸታቲሉ ዝግበር በዓል እዩ። ሓንቲ መዓልቲ ፋሲካ፣ ሸውዓተ መዓልቲ ከዓ በዓል ቅጫ ኣከታቲሉ ዝግበር ምዃኑ ከም ብበልካ እየ፣ ከም ብበልክ እየ። ተኻልኣይቲ ኸ በዓል ሰሙናት፣ በዓል 50፣ ሸውዓተ ሳምንቲ ቆፂርካ መበል 50 ተብዕላ መንፈስ ቅዱስ ዝወረደላ በዓል ዳስ። እዚ ኩሉ ኸመን እዩ? ምስ መዓልቲ ተተሓዘ ተኾንካ ጠፊእካ ኣለኻ። ኣየበርሃልካን ወንጌል። ንሱ ክርስቶስ እዩ። ስማዕ፣ ስምዒ። ኣዲኣ ገዲፋስ ሓትናኣ ትናፍቕ። መድሓኒኻ ገዲፍካ ካልእ ሃለው ክትብል ትውዕል። ሃለው ዘበልካዮ ንህዝቢ ድማ ይኣክል ኣታ መርሓየ ዝብል ሰባኸየ ትብል። ዘሌዋውያን 23 ካብ 1፣ እግዚኣብሔር ድማ ንሙሴ ከምዚ ኢሉ ተዛረቦ፣ ንደቂ እስራኤል ተዛረቦም በሎም ከዓ ንቅዱስ ኣኼባታት እትእውጅለን በዓላት እግዚኣብሔር እዚኣተን በዓላተይ እየን ናተይ። ሽዱሽተ መዓልቲ ዕዮ ይተዓየ፣ እታ ሳብዓይቲ መዓልቲ ግና ንቅዱስ ኣኼባ ጽውዑላ ሰንበት ዕረፍቲ እያ። ንሳ ኸዓ ዕዮ ኣይትዕየ ኢላ ብኣ ንዓይ ኣመስግኑ፣ ዘክሩ ንዓይ ዝገበርክዎ። ኣነ እየ ናብ ዕረፍቲ ዘምጻኹም፣ ኣነ እየ ዝፈጠርኩኹም፣ ኣነ እየ ምሳኹም ርክብ ዘለኒ ኢሉ። ድሓርከ ቁፅሪ 4፣ እቶም ምዱባት ግዜያት ንቅዱስ ኣኼባታት እትጽውዑለን በዓላት እግዚኣብሔር ከዓ እዚኣተን እየን፣ እተን ሸውዓተ። ኣብታ ቀዳመይቲ ወርሒ፣ ካብታ ወርሒ ኸዓ ኣብ መበል 14 መዓልቲ ክመስ ከሎ ፋስጋ እግዚኣብሔር እዩ። ፋስጋ እግዚኣብሔር፣ ምስጋር እግዚኣብሔር፣ ካብ ሞት ናብ ህይወት፣ ካብ ጸልማት ናብ ብርሃን፣ ካብ ስልጣን ሰይጣን ናብ ኣምላኽ፣ ካብ ኣዳም ናብ ክርስቶስ ምስጋር። ሽዑ በዓል ቅጫ ይስዕብ። በታ ወርሒ እቲኣ ድማ ኣብ መበል 15 መዓልቲ ንእግዚኣብሔር በዓል ቅጫ ሸውዓተ መዓልቲ ኣከታቲልካ። ብድሕሪኡ ኸ በዓል ምውዝዋዝ እንዳእቲ። መጀመርያ ስገም ዝኣተወ ናብታ ምድሪ ምስ ኣተወ ናብ ከነኣን መጀመርያ ዝፈሪ እኽሊ ስገም እዩ እሞ ሓንቲ ዕትርቲ ምጺኻ ኣብ ቅድሚ ካህን ወዝውዛ። ንጽባሒቱ ናይ ሰንበት ንጽባሒቱ ኢሉ ክርስቶስ ተንስኣላ። እግዚኣብሔር ተመስገን እዩ። በዓል ከ፣ ብድሕሪኡ ኸ በዓል 50፣ ብድሕሪኡ ኸ በዓል መለኸት፣ ብድሕሪኡ ኸ መዓልቲ ዕርቂ፣ ብድሕሪኡ ኸ በዓል ዳስ። በዓል ዳስ። ሰማያት ምስ ምድሪ ቆጸራ ኣለዋ። ኣብተን በዓላት እቲኣተን፣ ኣብተን መዓልታት እቲኣተን እግዚኣብሔር ግብሩ ገይሩ። ሕጂ ድማ በዓል ዳስ ይጽበየና ኣሎ። ክርስቶስ ክመጽእ እዩ። ስምዑ፣ ኣብ ወንጌል ዮሃንስ ብምሉኡ ኢየሱስ ነቲ በዓል ተኪእዎ እዩ። ተኪእዎ። ኣንብቦ ወንጌል ዮሃንስ ናይ መጨረሻ ቆሎሴ ምዕራፍ 2 16ን 17። መን እዩ እቲ በዓላት? መን እዩ እቲ ኩሉ? ክርስቶስ እዩ። ቆሎሴ ምዕራፍ 2 17፣ 16ን 17። ደጊም ብብልዕን መስተን ወይስ ብምብዓል በዓላት ወይስ ብሰርቂ ወርሒ ወይ ብሰናብቲ ዝመጸ ሓደ እኳ ኣይፍረደልኩም። እዚ ኩሉ ነቲ ዝመጽእ፣ መን እዩ ዝመጽእ? ክርስቶስ ስጋ ለቢሱ መጺኡ ዝፈጸሞ። ካብ ፋሲካ ጀሚሩ እዩ በዓልና ዝጅምር። ዝመጽእ ጽላሎት እዩ። ስጋ ግና እቲ ጽላሎት ሓሊፉስ ባዕሉ ዝተክኦ ኸ፣ እቲ ስጋ ግና ክርስቶስ እዩ። ዝወድሓንኩም እግዚኣብሔር ይባርኩም። ኣሜን። ኢየሱስ፣ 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 ኢየሱስ።